ከይማሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ንስራሕ፣ ስራሕ ክብረት እዩ ንስራሕ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ቪድዮ ሓደ ኣዝዩ ኣገዳሲ፣ ንኹልና ከንቅሓና ዝኽእል፣ ክንፈልጦ ዘለና ኣብ ዓለም ዝካየድ ዘሎ፣ ብፍላይ ንኣፍሪቃ ዝትንክፍ ሓበሬታ፣ ብዙሕ ዘይነስተውዕለሉ፣ ሚድያ ናይ ዓለም ድማ ክንፈልጦን ክንሰምዖን ዘይደልየና ሓበሬታ ክንርኢ ክንፍትን ኢና። እምበኣር ኣብዚ እዋን እዚ ብዙሕ ንዓይ እውን ተሰዊሩኒ ዝነበረ፣ ከምቲ ዝድለ ሰርኩሌት ዘይገብር ሓበሬታ፣ ንኻልእ ንኣፍሪቃ፣ ጸገም ናይ ኣፍሪቃ፣ ድኽነት ናይ ኣፍሪቃ ዝገልጽ ሓበሬታ በትን በትን እዩ ዝመጸካ። ኣፍሪቃውያን ንፉዓት፣ ኣፍሪቃውያን ዝዛረብዎ ንኤውሮጳውያን ወይ ከ ንምዕራባውያን ዘቃልዕ ሓበሬታ ግን ብቐሊሉ ኣይትረኽቦን ኢኻ። እምበኣር ሓንቲ ዓባይ ናይ ኣፍሪቃዊ ሕብረት ወይ ከ ኣፍሪካን ዩኒየን ረፕረዘንታቲቭ ኣምባሳደር ኣብ ኣሜሪካ ዝነበረት ብቐጥታ ኣካይዳ ናይ ፈረንሳ ኣብ ኣፍሪቃ ስለ ዝነቐፈት ካብ ስራሓ ዘስጎጓ፣ ነቲ ስራሓ ገዲፋ ከም ትስጎግ፣ ዝተፈላለየ ክስታት ኣብ ልዕሊያ ከም ዝምስረት ብምግባር ከም ትስጎግ ዝገበርዋ ዝተዛረበቶ ዘረባ ብሓደ ክንሪኦ ኢና። እዚ ዘረባ እዚ ቨሪ ኢምፖርታንት እዩ። ከየግድሎን ከይውስኸሉን ብሓደ ክንሪኦ ኢና። ብሓደ እናሰማዕናዮ ንኺድ። ንሳ ዶክተር ኣሪካና ቺሆምቦሪ ኮ ትበሃል፣ ፓን ኣፍሪካኒስት ዲፕሎማት ን ኣክቲቪስት፣ ልዕሊ ኩሉ ድማ ናይ ኣፍሪካን ዩኒዮን AU ኣምባሳደር ኣብ ኣሜሪካ ከላ ዝተዛረበቶ ዘረባ እዩ እዚ። እዚ ድማ እዩ ካብ ስራሕ ኣስጒግዋ። ራዮ። Colonizers were leaving the continent between 1958 and 1961, France did something that was just downright terrible. Made the African leaders sign what they call the Pact for the Continuation of Colonization. France made the Francophone countries sign the Pact for the Continuation of Colonization. እንታይ ትብል ኣላ? መጀመርያ ድሕሪ እቲ ኮሎናይዜሽን ኣብ 1961 ኣቢላ ኢላ መስለኒ፣ ፈረንሳ ነተን ትገዝእን ዝነበረት ሃገራት ሓደ ውዑል ከም ዝፍርማ ጌራተን፣ ፈትየን ከይፈትዋ ከም ዝፍርማ ጌራተን። እሱ ድማ ምስ ፈረንሳ ብቐጥታ ክሰርሓ ከም ዝኽእላ ወይ ዘኽእላ ንፈረንሳ ማለት እዩ። Allow me to highlight a few of the items in the Pact for the Continuation of Colonization. And I urge all of you to Google it and read it. And if that does not disgust you, I don't know what will. First, the French said, well, you see, we built a few schools, a few roads, a few hospitals, taught you about the fork and knife and sitting on a table and eating with utensils. We're going to call that the colonial debt. And for that, you shall pay to perpetuity. In addition, መጀመርያ እንታይ ትብል ኣላ? ፈረንሳ ናይቲ ኩሉ ዝገበርናልኩም፣ ክንገዝኣኩም ከለና ቤት ትምህርቲ ሰሪሕናልኩም፣ ሕክምና ሰሪሕናልኩም፣ ብማንካን ካራን ከም ትበልዑ ጌርናልኩም፣ ቴክኖሎጂ ኣፍሊጥናኩም። ስለዚ ነዚ ስለ ዝገበርናልኩም ዕዳ ኣለኩም፣ ዕዳ ክትከፍሉና ኢኹም። ናይ ዝመዝመዝናኩም ዕዳ ክትከፍሉና ኢኹም። እዚ ዕዳ እዚ ኸ ንዘለኣለም እዩ ክኸውን። It's crazy። እዚ ኮመን ሰንስ ዘይክተል ኣዘራርባ እዩ። ነዚኦም ሸፊኖም ከዓ ኣክት ዝገብሩ ዘለዉ ኣብዚ እዋን እዚ። So let's go። ብጣዕሚ እዩ ዝሕርቃ፣ ካብ ሕርቃ ዝተበገሰ ዘረባ ድማ ኣለዋ። You will deposit 85% of your bank reserves with the Minister of Finance, the French Minister of Finance. Collectively, the Minister of Finance, the French Minister of Finance will take all your deposits. It was 85% back then. It's now down to about 60. The French ኩሉ እቲ ገንዘብኩም ወይ ካብቲ ናይ ወፃኢ ሸርፊ ናትኩም ብምሉ ከባቢ 85% ናይቲ ወፃኢ ሸርፊ ናትኩም ኣብ ፈረንሳ እዩ ክቕመጥ፣ ኣብ ሚኒስትሪ ፋይናንስ ናይ ፈረንሳ፣ ኣብ ትሬዠሪ ናይ ፈረንሳ እዩ ክኸውን። 85% ኣብ መጀመርያ፣ ድሕሪ ክንደይ ተሰኪፍና ይኣይ ተባሂሉ ናብ 60 ከባቢ ኣቢሉ ወሪዱ ኣሎ ትብለና ኣላ። እዚ ካልእ ብኻልእ ኣዘራርባ ዝኾነ ዓይነት ሪሶርስ ተለካ፣ ካብ ደገ ወርቂ ተለካ ድዩ፣ ነዳዲ ተለካ ድዩ፣ ማዕድናት ተለካ ድዩ፣ ገለ ሰደድ ጌርካ ዲኻ ዝሸጥካዮ ናይ ደገ ሃብትኻ ኩሉ ኣብ ናይ ፈረንሳ ባንኪ ይቕመጥ። እቲ ገንዘብ እውን ከተውፅኦ ኣይትኽእል ኢኻ። ኣድልዩኒ ኣሎ ኢሎም እቶም ሃገራት ከውፅዎ እውን ኣይክእሉን እዮም። ምክንያቱ ሪዘርቭ ኢሎም ስለ ዝሕዝዎ። So it's ብጣዕሚ ብጣዕሚ ፔይንፉል ዝኾነ ኣገራሚ ነገር እዩ። French minister will invest that money in the French Stock Exchange under the French name. You may or may not know the returns. Today, France is taking out of Africa, Francophone Africa, over $500 billion. Over $500 billion. We, the Africans, the poor countries, we're giving France over 500. So እቲ ገንዘብ ኣብ ፈረንሳ ኣብዚ እዋን እዚ ኢላ እዘን ሃገራት ኣፍሪቃ ንፈረንሳ ካብ ልዕሊ 500 ቢልዮን ዶላርስ ዓመት ንዓመት ይህብዋ ኣለዉ። 500 ቢልዮን is a very, very big number። ንኣፍሪቃስ ብትኽክል ዓብዪ ፅልዋ፣ ዓብዪ ለውጢ ክገብረላ ዝኽእል፣ ብፍላይ ድማ እተን ትወስደለን ዘለዋ ሃገራት። ምናልባት ንቁጠባ ናይ ፈረንሳ it's not really big deal። It is a big deal ካብ መጠን ንላዕሊ። ግን እዚ ገንዘብ እዚ ናብ ኣፍሪቃ እንተዝህሉ ግን ንኣፍሪቃውያን ካብ መጠን ንላዕሊ ክጠቕሞም ከም ዝኽእል እያ ትነግር ዘላ ማለት እዩ። ክንሰምዓ ኢና። Very, very, very interesting story እዩ። ብኸመይ ከም ዝውዲ ድማ ክንርኢ። ሰላም ንኹልኹም። ሓፂር ሓበሬታ ብዛዕባ ውልቃዊ ክላሳትና ክበኩም ክፍትን እየ። ኣብ ቁጠባ ንክትዓብዩ ገንዘብና ንገንዘብ ኢና ክንሰርሕ ጥራይ ዘይኮነስ ገንዘብና ክሰርሐልና እንተደሊኹም ትምህርቲ ናይ ስቶክ ማርኬት ኣለና። ኣብቲ ትምህርቲ ስቶክ ማርኬት እንታይ እዩ፣ ብኸመይ ይሰርሕ፣ ኣበይ ይርከብ፣ እንታይ እዩ፣ ድሕሪኡ ድማ ከመይ ጌርና ኢንቨስት ንገብሮ ስቴፕ ባይ ስቴፕ ምሂሩ ናብ ስጉምቲ ዘብፅሕ እዩ። ካልእ ብዛዕባ ቢዝነስ እንተደሊኹም ዝገልፅ ትምህርቲ ኣለና። ብዛዕባ ኮምፒውተር ክትፈልጡ ትደሊኹም ተግባራዊ ዝኾነ ትምህርቲ ኣለና። ከምኡ እውን ብዛዕባ ኤዲቲንግ ወይ ቋንቋ ክትፈልጡ ትደሊኹም ኣብ ተግባር ዝተመርኮሰ ብክኢላታት ዝተቐረበ ትምህርቲ ኣለና። ስለዚ ክትመሃሩ ትደሊኹም ኣብ ድራር ህይወት ኬድኩም ሙሉእ ሓበሬታ ወሲድኩም ስጉምቲ ክትወስዱ ትኽእሉ። Thank you። So, okay, ክንቅፅል ኢና። Billion dollars a year, year in, year out. And no one is talking about it. The latest figures are saying for every $14 billion that France takes out of Africa, by the time they finish investing it, they are realizing upwards of 300 billion for every 14 billion. So in actuality, France is taking out of Africa trillions of dollars year in, year out. Should any of those countries wish to access some of their own money that they deposited with France, they have to submit their own financial reports for the country. And if approved, they can only access up to 20% of that money as a loan at commercial interest rates. Figure that one out. That is እቲ ዘሕዝን እዚ ነገር እዚ ኣይዝረበሉን እዩ ዘሎ። ፕሊስ ላይክ ግበርዋ፣ ናብ ካልኦት ከም ትበፅሕ ግበርዋ። This is very, very interesting information. So ዓባይ ፖለቲከኛን ክኢላን ትዛረቦ ዘላ እያ። So እንታይ ትብል ኣላ? ፈረንሳ ንኣፍሪቃ ይሕግዛ ኣለኹ ኢላ 14 ቢልዮን ድያ ገለ መለ ተውፅእ። ብሕቡእ ትእትዎ ገንዘብ ግን ዝዛረበሉ ኣካል የለን። ብዛዕባ እዚ ዝዛረብ ወይ ከዓ ሓበሬታ ኣይትረኽቡን ኢኹም። ፀቢብ ሓበሬታ እዩ ዘሎ ዋላ ብ ኢንተርነት ሰርች ክትገብር ከለኻ። It's very, very interesting። ከምቲ ዝድለ ዓበይቲ ፓብሊኬሽንስ፣ BBC ይኹን CNN ወይ ካልእ ዓበይቲ ፓብሊኬሽንስ ብዛዕባ እዚ ኣይዛረቡን እዮም። ኣይዛረብዎን እዮም። It's very, very secretive። እዚኦም ካብቲ ሜይንስትሪም ሚድያ ውፅእ ዝበሉ ሰባት ጥራይ እዮም ብዛዕባ እዚ ዝሕብሩ። ኦኬ፣ so እንታይ ንብል ኣለና ማለት እዩ? ሃገራት ካብቲ ገንዘብ ናተን ኣቐሚጠንዎ ዘለዋ ክጥቀማ እንተደልየን፣ ርእይዎ እታ ኣቃጫጭ። This is crazy። ነቲ ገንዘበን ወሲደን 20 ፐርሰንት ጥራይ ዝፍቀደለን ከውፅኡ ተደልዮም፣ ንኸውፅኡ ሪፖርት ስለምንታይ ከም ዘድልዮ ኩሉ ብመንፅር ከምዚ ንባንኪ ትልቃሕ ከም ዘለኻ ነቲ ገንዘብካ እዩ። ነቲ ገንዘበን እተን ሃገራት በቃ ንምንታይ ከም ዝደልዮ ብኸመይ ገለ መለ ምስ ኣቕረባ፣ ድሕሪኡ ከም ዕዳ ገይሮም ነቲ ገንዘቦም ሪዘርቭ ናቶም ከም ዕዳ ገይሮም ኢንትረስት ሬት ከም ዝኸፍሉ ገይሮም ሂብዎም። ብኻልእ ኣዘራርባ እቲ ኣብ ውሽጢ ፈረንሳ ሒዛቶ ዘላ ገንዘብ ከም ዘየለ ወይ ከዓ ናቶም ከም ዘይኮነ፣ እቶም ኣፍሪካውያን ካብ ፈረንሳ ከም ዝልቅሑ ዘለዉ ገይሮም እዮም ዝብሉ። ዘሕዝን እዩ ብሓቂ። is our reality. Gets better. They were also told that if you need any military equipment, you can only purchase it from France. Your military can only be trained by France. That France will have military presence in your own country and can invade you without notice should they feel French interests are being violated. ደስ ኣይኮነን ግን it's crazy። እንታይ ትብል ኣላ? ዝኾነ ወተሃደራዊ ቴክኖሎጂ፣ ዝኾነ ይኹን ኣፅዋር ወይ ገለ መለ እተን ሃገራት ክገዛ ተደልየን መጀመርያ ካብ ፈረንሳይ ክገዛ ዘለወን፣ ካብ ካልእ ገዛ ይፍቀደለን። ካልኣይ ወተሃደራዊ ስልጠና ድዩ ገለ መለ ተደልየን ፈረንሳ ጥራይ ክትበን ትኽእል። ሳልሳይ ፈረንሳ ኣብቲ ሃገር እቲ ወተሃደራዊ ህላወ ክህልዋ ኣለዎ፣ ምኽንያቱ ረብሓ ናይ ፈረንሳ ክትሕሉ መሰል ስለ ዘለዋ ወይ ከዓ ድሌት ስለ ዘለዋ። ስለዚ ዝኾነ ነገር ናብ ንፈረንሳ ዘየርብሕ ተጌርካ ወተሃደራዊ ፅልዋ ወይ ከዓ ወተሃደራዊ ሓይሊ ስለ ዘለዎ መፂኦም ንክቕንፅሉኻ ፀገም የብለዎን። ብኻልእ ኣዘራርባ ኣብ ዝሓለፈ 50 60 ዓመት ኣብዘን ኣብ ሃገራት ኣፍሪካ ከባቢ 67 ዝበፅሕ ዕልዋ ተኻይዱ ኣሎ። እቲ ዝበዝሐ ዕልዋታት ድማ ኣብ 16 ሃገራት ብፈረንሳ ትገዝአን ዝነበራ ዝግዝኣ ዝነበራ ሃገራት ዘጋጥም እዩ። መብዛሕትኡ እውን ኢንዳይሬክትሊ ምስ ፈረንሳ ወይ ከዓ ምስቲ ስለያ ናይ ፈረንሳ ርክብ ከም ዘለዎ ድማ ይሕብሩ። እቲ ሪፖርት ኣነ ረኺበዮ ዘሎ ማለት እዩ። ክሳብ ክንደይ ዝተበላሸወን ዝተጨማለቐን ሓበሬታን ኩነታትን ኢና ንርኢ ዘለና። It's crazy። Language of instruction shall be French. All your minerals discovered, yet to be discovered, France has the first right of refusal. All the contracts, big contracts, private and public, French companies have the first right of refusal. ትምህርቲ ብምሉእ ኦፊሻል ቋንቋ ናትካ ትምህርቲ ይኹን ኩሉ ብፍራንስ ክኸውን ክኽእል ኣለዎ። ዝኾነ ባህርያዊ ሃብቲ፣ ዝኾነ ባህርያዊ ጸጋ፣ ዝኾነ ተፈጥሮኣዊ ሃብቲ ይኹን እንተተረኺቡ ፈረንሳ፣ ካምፓኒታት ፈረንሳን ፈረንሳ ቀዳምነት ይወሃቦም ትብል ኣላ ማለት እዩ። ፈረንሳ እቲ ኩሉ ነገር ኣብተን ሃገራት ዘሎ ቀዳምነት ቶፕ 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 ፕራዮሪቲ ንዓታቶም ከም ዝወሃብ። And my brothers and sisters, sons and daughters, if you were to go home and run for president, and your first day in office, your chief of staff comes to you and says, "Oh, by the way, Mr. President, Madam President, before you start, I must read you the do's and don'ts as stipulated by the Pact for the Continuation of Colonization." And your chief of staff reads this to you. What power do you have? This is precisely what our colonizers wanted. እንታይ ትብል ኣላ? So ሓደ ሰብ መራሒ ናይዘን ሃገራት ኮይኑ ወይ መራሒ ናይ ኣፍሪቃ ኮይኑ፣ ፕሬዚደንት ኮይኑ ወይ ፕራይም ሚኒስተር ኮይኑ ምስ መፀ፣ እቲ ቺፍ ኦፍ ስታፍ ናቱ እቲ ዘሎ ኩነታት፣ so እዝን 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 እዩ ዘለካ፣ እቲ ሃገር፣ ኩነታት ናይቲ ሃገር ክትገልፀሉ ኣለካ ነቲ መራሒ። ስለዚ ኩሉ እቲ ሃብቲ ፈረንሳ ንዝን እዝን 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 ፅልዋ ኣብ ልዕሌኻ ክህሉ እዩ። ኩሉ እዚ ነገር እዚ ክትገብር ኣለካ፣ እዚ ክትገብር የብልካ፣ እዚ ክትገብር የብልካ፣ እዚ ክትገብር የብልካ ምስ ተባሃለ፣ ኣብ መወዳእታ እቲ ክገብሮ ዝኽእል ለውጢ ኣዝዩ ንእሽተይ ምዃኑ እዩ ዝፈልጥ ትብል ኣላ ማለት እዩ። ንቐፅል ክንሰምዓ። To leave us in a position that no matter how hard we try, trying to get a leg up is mission impossible. Oh my God. Crazy. So እንታይ ትብል ኣላ? እቲ ተፈጢሩ ዘሎ ወይ ሰሪሖሞ ዘለዉ ሲስተም፣ ብፍላይ ናይ ፈረንሳ ክንገልፅ ከለና፣ ክንዲ ምንታይ ጥዑይ ሰብ ኣምፂኻ ኣብ ስልጣን፣ ክንዲ ምንታይ ክኢላ ሰብ ኣምፂኻ ኣብ ስልጣን፣ መብዛሕትኡ ንክወድቕ ወይ ከዓ ፌል ንክገብር ዲዛይን ዝኾነ እዩ። ክንዲ ምንታይ ፃዕሪ ይግበር፣ ክንዲ ምንታይ ተበግሶታት ክግበር ይኽእል ብመራሕቲ፣ ኣብ መወዳእታ ኣብ ድኽነት፣ ካብቲ ድኽነት፣ ካብቲ ሽግር፣ ካብቲ ዘሎ ኩነታት ንክትወፅእ ከም ዘይትኽእል ገይሩ ዝተሰርዐ ሲስተም ኢና ንዛረብ ዘለና ትብል ኣላ። እዚ ሕጂ ኩለን ሃገራት ኣፍሪቃ ከም ዘለዋ ንብል ኣለና። ብዙሓት ሃገራት ኣፍሪቃ ግን ብርቱዕ ዝኾነ ተፅዕኖ እዩ ዘለወን ካብቲ ኩነታት፣ ካብቲ ዘለዎ ኩነታት ንክቕይራ፣ እቲ ንሳተን ክኽተልዎ ዝኽእላ ስትራተጂ፣ እቲ ንሳተን ፐርሱ ወይ ክወስድዎ ዝኽእላ መንገድታት ብዙሕ ማሕለኻታት ኣለውን። ከም ካልኦት ሃገራት ናፃ ኮይነን ምስ ኩሉ ክራኸባ፣ ድሌታተን ክገብራ፣ ድሌታተን ክፍፅማ ዕድላተን ፀቢብ እዩ። ምክንያቱ ሓደ ብዙሕ ዕዳታት ኣለወን። እቲ ዕዳ ድማ ኩሉ ግዜ እንድሕር ዕዳ ኣለካ ኮይኑ ዝዝውረካ ኣካል ኣሎ ማለት እዩ። ካልኣይ ብዙሓት ከምዘን ናይ ፈረንሳ ተሪእና ሕጂ እተን ሃገራት ዝፈረሞ ውዕል ኣለወን። እዚ ውዕል እዚ ክሳብ ዘይፈረሰ እታ ሃገር ኩሉ ግዜ ዕድል የብላን ክትዓቢ። ምክንያቱ እተን ሃገራት ፍንሕንሕ ዝብላ ዘለዋ 15፣ 20፣ 30፣ ማክሲማም 40% ጸጋ ናተን ብምጥቃም ጥራይ እየን። 60% ጸጋ ናተን ናተን ኣይኮነን። ኣብ ልዕሊኡ ተጽዕኖ ብጀካ ፈረንሳ። ፈረንሳ ንባዕላ ኢኖቫቲቭ ሃገር ኣይኮነትን። እዚ ናይ ኤውሮጳ ወይ ኣብ ዓለም ሲ ፍሉይ ቴክኖሎጂካዊ ምንቅስቃስ ዘለዎ ሃገር ኣይኮነትን። ዝዘሓለ ቁጠባ እዩ፣ ዝኣረገ ቁጠባ እዩ ሓቂ ንምዝራብ። ብጀካና ግን ካብ ካልእ ሓገዝ ክትረኽቡ ይትኽእሉን ኢኹም፣ ምስ ካልኦት ክትሳነዩ ትኽእሉን ኢኹም፣ ካብ ካልእ ቴክኖሎጂ ክትእትዉ ይትኽእሉን ኢኹም ዝብለካ ኣካል እንተሎ፣ ያ ንክትዕወት ዘለካ ተኽእሎ ኣዝዩ ጸቢብ እዩ። ክንዲ ምንታይ ጽዒርካ ከቢድ እዩ። ስለዚ ሓደ ካብቲ ቀንዲ እዚ ኩነታት እዚ ክዕረ ክኽእል ከም ዘሎ። ፕሊዝ ነዛ ቪድዮ ላይክ ግበርዋ፣ ኣብ ብዙሕ ሰብ ክትበጽሕ ክትክእል ኣለዋ። እዚ ዘቕርቦ ዘለኹ ሓበሬታ ንባዕሉ ሪስክ ከም ዘለዎ ክንፈልጥ ኣለና። ምክንያቱ እዛ ፖለቲከኛ እዚኣ ነዚ ብምዝራባ ካብ ስልጣና ከም ትባረር ገይሮማ። ካብ ስልጣና እንታይ ዝብል ክሲ ፈጢሮምላ? ቅድሚ ሕጂ ኮራፕሽን ነይርዋ፣ ዝኾነ ፖለቲካዊ ብልሽውና ትፍፅም ነይራ፣ ዝተፈላለየ መቸም ካብ ስልጣን ክኣልዩኻ ከለዉ ምፅእ ኢሎም ንዓ ኢሎም ኣይኮኑን ዝኣልዩኻ። ክስታት ክምስርቱልካ እዮም። እቲ ክስታት ክሳብ ክንደይ ሓቅነት ኣለዎ፣ ኣብ ምንታይ ዝተመርኮሰ፣ ስለምንታይ ከ ከምኡ ዓይነት ገበናት ንዘለዋ ክሳብ እዛ ዘረባ እዚኣ ትዝረብ ትፅበዩ ነይርኩም ኢኻ ትብል። ሓደ ሰብሲ ገበነኛ እንተኮይኑ ኣብ ስልጣን ክንዱ ኣይተንብሮን ኢኻ። ልክዕ ኣብታ ዝወቕሰካ ግዜ ግን ብልሽውና ነይሩ ኢልካ ክትኣልዮ ከለካ፣ እዚ መብዛሕትኡ ሰብ ኢንፋክት ነዚ ሰሚዑ ብዙሕ ሰለማዊ ሰልፊ ኣንጻራ ተኻይዱ እዩ። ንዓዓ ንምድጋፍ ኣብ ኣሜሪካ ተኻይዱ እዩ። በቲ ኮይኑ በቲ ናብኣ ዘተኮረ ዘይኮነ እቲ ክውንነት ኢና ክንዛረብ ድልየ ዘለኹ። እቲ ክውንነት እዚ ይመስል። ምእቲ ኣብ ኣፍሪቃ ዘሎ መራሕቲ ኣፍሪቃ ብልሽውና የብሎምን፣ ሕማቕ ኣይገብሩን፣ ንረብሓ ህዝቦም ይጣፍኡ እዮም፣ ካልኦት ጥራይ እዮም ዝብድሎም ይብል ኣለኹ። ኖ፣ መዓት ጸገማት ኣለዎም ንባዕሎም እሶም። መዓት ጸገማት ኣለዎም። ኣብ ልዕሊ እቲ ጸገም ዘሎ ድማ ከምዚ ዓይነት ጥዑያት ሰባት ንኸይትረክብ፣ ጥዑይ ናብ ስልጣን ንኸይመፅእ ዲዛይን ዝኾነ ሲስተም ድማ ኣሎ። እዚ ድማ እዩ ክስገር ዘለዎ። መጀመርያ ኩልና ክንፈልጦ ዘለና፣ ክንነቅሓሉ ዘለና። ድሕሪ ንቅሓት እዩ እቲ ካልእ ክመፅእ ዝኽእል። So ሓደራኹም እዚ ሓበሬታ እዚ እናሰማዕኩም፣ እናስተማቐርኩም፣ እናፈለጥኩም ኪዱ። ንሕና ንኽንደኪ፣ ትሕቲ ሰብ ንኽንነብር ብዙሕ ተፅዕኖ እዩ ዘሎ ኣብ ኣፍሪቃ። እዚ ክንወፅእ ተኮይና ከም ኢንዲቪዥዋልስ ንስኻ፣ ንስኺ ተማሃር፣ ፍለጥ፣ ቁጠባኻ ኣዕቢ፣ ሓላፍነት ውሰድ። ንሕና ከም ግለሰባት ክንዓቢ ተጀሚርና፣ ኣተሓሳስባና ክሰፍሕ ተጀሚሩ፣ ብቁጠባ እንተሓይልና፣ እዚ ሓበሬታ ዘሕልፈልኩም ዘለኹ ኣነ ጥራይ ስለ ዝፈለጥኮ ወይ ውሑዳት ስለ ዝፈለጥና ትርጉም የብሉን። ብሙሉእና ፈሊጥና፣ ብሙሉእና ተመሳሳሊ ስጉምቲ እናተመላላና እንድሕር ኸድና ግን ለውጢ ከነምፅእ ንኽእል ኢና። ብዓድና ንጅምር። ስለዚ ሓደራኹም እዚ ሓበሬታ እዚ ዕሽሽ ኣይትበልዎ። ካልኦት ክሰምዕዎ ንዝኽእሉ ፓስ ግበሩሎም፣ ንኽሰምዕዎን ንኽመሃሩሉን። ከም ወትሩ ድማ ናትኩም ርእይቶ፣ ናትኩም ሓሳብ፣ ናትኩም ኩሉ ዓይነት መዳይ ክትሰምዕዎ ትደልዩ ሓበሬታ እንተሎ እውን ኣብ ኮሜንት ሰክሽን ክፅበየኩም እየ እናበልኩ እዛ ርእሲ እዚ ክንውዲ ኢና። ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው።